ሰላም ዝኸበርኩም ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ንውጽኢት ግራስሩት ተካእቲ ተቐዳደምቲ ማውንቴን ባይክ ዝምልከት ሒዘልኩም ቀሪበ ኣለኹ። ሰናይ ምክትታል። ኣብ ሲነማ ሰመረ ቀጥዑ ዝመቀረ፣ ፍቕሪ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ዓመታዊ ብምትሕብባር ጨንፈር ስፖርትን ፈደረሽን ብሽክለታ ዞባ ማእከልን ተወዲቡ ኣብ መንጎ ንኡሳን ዞባታት ማእከል ዝካየድ ዘሎ ውድድር ተካእቲ ተቐዳደምቲ ግራስሩት ማውንቴን ባይክ ዝሳተፍዎ ዘለዉ ረቡዕ 20 ነሃሰ 2025 ኣብ ኤክስፖ ከባቢ ሓሙሻይ መደበር ፖሊስ ናይ ካልኣይ መድረኽ ውድድር ቀጺሉ ውዒሉ። በዚ መሰረት ክሊ ዕድመ 12 13 16 ኪሎ ሜትር ንምሽፋን 21 ተቐዳደምቲ ኣብ መስርዕ ተረኺቦም ውድድሮም ኣካይዶም። ሜክሶን ፊሊሞን ካብ ኣኽርያ ድማ ንመወዳድርቱ ብነዊሕ ፈልዩ ቀዳማይ ኮይኑ ተዓዊቱ። ካልኣይ ብርሃነ ሙሉብርሃን ካብ ማእከል ከተማ፣ ሳልሳይ ካቢኤል ጌታቸው ካብ ገዛ ባንዳ፣ ራብዓይ ኖህ ሳሙኤል ካብ ቲራቮሎ፣ ሓሙሻይ እሰይ ተስፋይ ካብ ማእከል ከተማ፣ ሻዱሻይ ኤልናታ ብርሃነ ካብ ቲራቮሎ ናይ መድረኽ ዓወት ኣመዝጊቦም። ቀጺሎም 56 ተቐዳደምቲ 24 ኪሎ ሜትር ንምሽፋን ኣብ መስርዕ ካብ ዝተረኽቡ ክሊ ዕድመ 15 16 ኣብ ዘካየድዎ መሳጢ ውድድር ተቐዳዳማይ ተመስገን ተወልደመድህን ካብ ዕዳጋ ሓሙስ ንውድድሩ 30.7 ኪሎ ሜትር ኣብ ሰዓት ብምርጋጽ ንወዲ ጋንትኡ ኣቤል ተኽለ ኣኸቲሉ ቀዳማይ ኮይኑ ተዓዊቱ። ሳልሳይ ሚናስ ኢሳቅ ካብ ኣርባዕተ ኣስመራ፣ ራብዓይ ኖህ ሰሎሞን ካብ ጸጸራት፣ ሓሙሻይ ሲራክ ሃብቶም ካብ ሰምበል፣ ሻዱሻይ ካቢኤል ኣማኑኤል ካብ ገጀረት ናይ መድረኽ ዓወት ኣመዝጊቦም። 12 ኪሎ ሜትር ካብ ዝሸፈና ተካእቲ ተቐዳደምቲ ማውንቴን ባይክ ደቂ ኣንስትዮ ኣብ ዘካየድኦ ውድድር ድማ ተቐዳዳሚት ሳራ ምስግና ካብ በሪኽ ንውድድራ 27 ኪሎ ሜትር ኣብ ሰዓት ብምርጋጽ ንመወዳድርታ ንኻልኣይ ግዜ ብነዊሕ ፈልያ ቀዳመይቲ ኮይና ተዓዊታ። ናሄር ዑቕባሚካኤል ካብ ገዛ ባንዳ፣ ሃና ዮውሃንስ ካብ በሪኽ ናይ ካልኣይትን ሳልሰይትን ነጥቢ ብምምዝጋብ ስዒበንኣ ተዓዊተን። ኣብ መወዳእታ እምበኣር ውድድሮም ዘካየዱ ተቐዳደምቲ ክሊ ዕድመ 17ን ልዕሊኡን እዮም ነይሮም። 59 ተቐዳደምቲ 33 ኪሎ ሜትር ንምሽፋን ኣብ መስርዕ ተረኺቦም ውድድሮም ፈሊሞም። ኣብ ዘካየድዎ ሓያል ውድድር ድማ ተቐዳዳማይ ኣሚነኣብ ተስፋልደት ካብ ሰምበል ንኻልኣይ ግዜኡ ንመወዳድርቱ ፈልዩ ጸብለል ብምባል ተዓዋቲ ካልኣይ መድረኽ ክኸውን በቒዑ። ካልኣይ ዮናታን የማነ ካብ ሰረጀቓ፣ ሳልሳይ ሰናይ ይግዛው ካብ ማእከል ከተማ፣ ራብዓይ ናሆር ክብሮም ካብ ኣባሻውል፣ ሓሙሻይ ናኦድ ቢንያም ካብ ጎዳይፍ፣ ሻዱሻይ ዳንኤል ጸጋይ ካብ በሪኽ ናይ መድረኽ ዓወት ኣመዝጊቦም። ክረምታዊ ውድድር ግራስሩት ማውንቴን ባይክ ዞባ ማእከል ሰንበት 24 ነሃሰ ኣብ ጸጸራት ከባቢ መቓብር ሓርበኛታት ብናይ ሳልሳይ መድረኽ ውድድር ክዛዘም እዩ። ዝኸበርኩም ተኸታተልትና፣ ቀጺልና ምስ ዕዉታት ዘካየድናዮ ቃለ መሕትት ናባኹም ከነብሎ ኢና። ደጊምና ሰናይ ምክትታል። እረይ ጽቡቕ። ተመስገን ተወልደመድህን፣ ዞባ ዕዳጋ ሓሙስ ቀዳማይ ኮይንካ ተዓዊትካ ኣለኻ። ከመይ ነይሩ ውድድር? ውድድር ደሓን ነይሩ። ኩሎም ንፉዓት ነይሮም። ጽቡቕ ነይሩ ከዓ ውድድር። ጽቡቕ። ኣብ ዝሓለፈ ቀዳማይ መድረኽ ከመይ ኢኻ ከይድካ? ከመይ ነይሩ ምስዚ ናይ ሎሚ ፍልልይ? እወ፣ ኣብ ቀዳማይ መድረኽ እኳ ምስቲ ስካቶ ኣብቲ መወዳእታ ስካቶ ገይረ ነበርኩ። ብኣ ስለ ዝተዳኸምኩ ብዙሕ ራብዓይ ኣምጺኤ። ሽዑ ከማን ደሓን እዩ፣ ጽቡቕ ነይሩ። ሎም መዓልቲ ጭቃ ማይ ዘለዎ ውድድር ዝሓል ዝነበረ እዩ ተካይድዎ ዘለኹም። እስከ ከመይ ረኺብካዮ እዚ ዓይነት ውድድር ምስ ኩሎም መወዳድርትኻ ብምንጽጻር? እዚ ጭቃ ገለ ማራ እዩ ክስታይ ዝገብረካ፣ ዓይንኻ ገለ ኣትወካ፣ እሱ ማራ ክስታይ ሕማቕ እዩ። መውደቕቲ ገለ ከማን ክስታይ ይገብር ነይሩ፣ ኣብ ኣንጎሎ ገለ ምስቲ ናይ ማይ ገለ ዝነበረ መውደቕትታት ገለ ኣጋጥም ነይሩ። እዚ ክረምታዊ ውድድር ናይ ግራስሩት ንዓኹም ናብቲ ዝለዓለ ደረጃ መሰጋገሪ እዩ እሞ፣ እንታይ ተስፋ ሂቡካ ኣሎ ናብቲ ዝለዓለ ናይ ማውንቴን ወይ ናይ ዳኮርሶ ናይ መሰጋገሪ? እዚ ናብ ክስታይ መመሓላለፊ ናይ ክስታይ ናብ ናይ ፌደሬሽን፣ ጽቡቕ ብኮንፊደንስ ገለ ትኣትዎ ናብቲ ማለት እዩ፣ ናብ ፌደሬሽን። ሕጂ ኣብ ዝመጽእ ካብ ድሕሪ እዚ ውድድር ግራስሩት ኣብ ዝመጽእ ናይ ፌደሬሽን ናይ ምምዝጋብካ ከመይ ተኽእሎኻ ዘሎ? እንታይ ዓይነት ምድላው ኢኻ ክትገብር? እወ፣ ጽቡቕ ዝኾነ ምድላዋት ከካይድ እየ። ሽዑ ናብ ፌደሬሽን ከዓ ሕጂ ክኣቱ እየ ማለት እዩ። ኣብ ቀዳማይ መድረኽ ራብዓይ፣ ኣብ ካልኣይ መድረኽ ቀዳማይ ኮይንካ ተዓዊትካ ኣለኻ። ኣብ ሳልሳይ መድረኽ ዝጽበየና ኣሎ። ከመይ ኢኻ ተዳሊኻ ክትኣቱ? ክትዕወተላ ዲኻ? ከመይ ተስፋኻ ዘሎ? እወ፣ እዛ ሳልሰይቲ መድረኽ ዝከኣለና ትሬን ንገብር ኣለና። ዝከኣለና ኣውፂና ድማ ክንዕወት ክንፍትን ኢና ማለት እዩ። እስከ ኣተሓሕዛ ናይ ኣሰልጠንትኹም፣ ናይ ምምሕዳርኩም እንታይ ይመስል? እወ፣ ኣተሓሕዛ ምሕሬ ጥዑይ፣ ጽቡቕ ገይሩ እዩ ትሬንን ኩሉ ዘሰልጥነና። ብፍላይ ከዓ እዞም ደቂ ጋንታይ ፋኒኤል ጽቡቕ ዝኾነ ስራሕ ክሕግዘና ውዒሉ። ስጋዕ መወዳእታ ኩሉ ቲራታ ገለ ኩሉ ፂናሱ ንፋኒኤል ከዓ ከመስግኖ ደሊ ማለት እዩ። ጽቡቕ፣ በዚ ኣጋጣሚ ንሕና እውን ስለ ዝሃብካና ዕድል ነመስግነካ። ናይ መወዳእታ ትብሎ እንተ ደኣ ኣልዩ ዕድል ክበካ። መጀመርያ ብሰላም ኣጀሚሩ ብሰላም ዝወዳእና ልዑል ፈጣሪ፣ ብድሕሪኡ ኣደይ ወላዲተይን ዓቢ ሓወይን ከመስግኖም ደሊ። በቃ ንኩሎም ስድራ ቤት ካልእ ሰብ ከይንርስዕ። የቐንየልና። በል ኣብ ሳልሳይ መድረኽ ዓወት ንምነየልካ፣ ቀጽሎ በርትዕ። ሕራይ ክቡራት ተኸታተልትና፣ ተቐዳደምቲ ክሊ ዕድመ 15 16 ውድድር ዛዚሞም ኣለዉ። ክልተ ናይ ምምሕዳር ንኡስ ዞባ ዕዳጋ ሓሙስ ድማ ተመስገንን ኣቤልን ተመራሪሖም ውድድሮም ዛዚሞም ኣለዉ። ፈለማ ኣቤል፣ ከመይ ጸኒሑ ውድድር? ጽቡቕ፣ ኣምላኽ ይመስገን። ከመይ ተዳሊኹም ኣቲኹም? ብጣዕሚ ጽቡቕ። ኣብቲኣ ሳይክል ስለ ዘባላሸኹና ነጥቢ ነበረናን፣ ሕጂ ንነጥቢ ኢልና ኢና ኣቲና ነቲ ናይ ጋንታ። ሎሚ ቀዳማይን ካልኣይን ኮይንኩም ተዓዊትኩም ኣለኹም። እስከ ኣብ ቀዳማይ መድረኽ ከመይ ከይድኩም? ከመይ ነይሩ ምስኡ ብምንጽጻር? እቲ ጸወታ እኮ ፍኽሰቱ ኣብ ቀዳማይ መድረኽ ፎኩስ ነይሩ ጸወታ። ናይ ሎሚ ቁሩብ ብርቲዕ እያ ነይራ እታ ጸወታ። ኣብቲ ቀዳማይ መድረኽ ከኣ ኣብቲ ካምቤ ሃሪሞምለይ ነይሮም ኣብቲ ቀዳማይ መድረኽ፣ ብኸምኡ እየ ዲኣተኹ ነጥቢ ማለት እዩ። ንሎሚ ግን ብኹሉ ኢና ተዳሊና ኣቲና። ነቲ ጸወታ እቲ ናይ ቀዳማይ ነጥቢ ስለ ዝነበሮ እሱ ኸኣ እሱ ምስ ተረፈልና ብዝያዳ እቲ ጸወታስ ንሕና ተቋጻጺርናዮ። ሎሚ መወዳደሪ ቦታ ካብ ናይ ዝሓለፈ ሓውሲ ዓቐበት እዩ። ከምኡ እውን ማይ ዝዓብለሎ ነይሩ። ከመይ ክትብድህዎ ክኢልኩም? እቲ ትሬንና ሲ ከምቲ ትሬን ንሰርሖ እዩ። መሕረስ ጽዒርልና እዩ ንዓና። ንሕና ኸኣ ሓጊዝና ኢና። በቲ ትሬን ንሰርሖ ኢና። ከምዚ እቲ ውጽኢት ናይ ትሬንና እዩ ናትና። ንኡስ ዞባ ዕዳጋ ሓሙስ ብኣሰልጣኒ ጋንታ ናትና ምሕረተኣብ በየነ እያ ትእለ ዘላ። ጋንታ ናትና ኸኣ ምኩራትን ዓበይትን ተቐዳደምቲ ዘፍረየት እያ። እስከ ከመይ ንመጻኢ ሕልምኹም ኣበይ፣ ኣብ ናይ ፌደሬሽን ናይ ምጽንባር ዘሎ ተኽእሎኹም እንታይ ይመስል? ኣነ እኮ ኣብ ፌደሬሽን ተጸንቢረ ወላ ምስ ጋንታ ናትና እንደ ይቕጽል። ምኽንያቱ እቲኦም ዓበይቲ ፕሮፌሽናል ተቐዳደምቲ ናተይ ሞዴል ሄኖክ ሙሉብርሃን እዩ። ከም ሄኖክ ክኸውን ስለ ዝደሊ ምስ ጋንታ ናትና ይቕጽል ኣነ። ጽቡቕ ኣቤል፣ ከም ንሪኤካ ዘለና ጽቡቕ ዝኾነ ተኽሊ ሰብነት ኣለካ፣ ጽቡቕ ኣቃውማ ኣለካ። እስከ ኣብ ምንታይ ክእለትካ? ኣብ ናይ መንገዲ ድዩ ቅጽበታዊ ውድድር? ሎሚ ብቅጽበታዊ ውድድር ኢኻ ካልኣይ ኮይንካ ተዓዊትካ ዘለኻ። ኣነ እኮ ኣብ ኩሉ ከድምዕ እኽእል እንድየ፣ ብዝያዳ ግን ኣብቲ መንገድን ኣብ ቅጽበታዊ ውድድርን እየ ከድምዕ ዝኽእል። ስለዚ ኣብ ዝመጽእ ናብ ፌደሬሽን ክትምዝገብ ምዃንካ ሓቢርካና ኣለኻ። እስኻ እውን ንሕና እውን ካብዚ ንላዕሊ ክትቅጽሎ ሰብ ምሉእ ተስፋ ኢና። ካልእ በዚ ኣጋጣሚ ከተመሓልፎ ትኽእል መልእኽቲ ተደኣ ኣሎ ዕድል ክንበካ። መልእኽቲ እኳ ብዝያዳ ኣነ ነቦይ እየ ከመስግን ደሊ፣ እሱ እዩ ንዓይ ዝጽዕረለይ፣ ካልኣይ ከኣ ንምሕሬ። ኣብ ሳልሳይ መድረኽ ብዓወት ክንራኸብ ኢና። ንኡስ ዞባ ዕዳጋ ሓሙስ በዚ ሒዝኩሞ ዘለኹም ኣቃውማ ክትዕወቱ ዘለካ ተስፋ እንታይ? ኣብ ዝመጽእ ንሕና ኢና ንዕወት፣ እዚ ፍሉጥ እዩ፣ ንሕና ንዞዞስ ፍሉጥ እዩ። ኣብ ዝመጽእ ከኣ ተጸበይና። የቐንየልና ንሕና ስለቲ ኩሉ ዝሃብካና ዕድል፣ ኣብ ዝመጽእ ዓወት ንምነየልካ። ዝኸበርኩም ተኸታተልትና፣ ተቐዳደምቲ ናይ ዓበይቲ ማውንቴን እውን ውድድሮም ዛዚሞም ኣለዉ። ንኻልኣይ ግዜኡ ናይ ንኡስ ዞባ ሰምበል ተቐዳዳማይ ኣሚነኣብ ተዓዊቱ ኣሎ። ፈለማ እንኳዕ ሓጎሰካ ኣሚነኣብ። ሓጎስ ኩላትና። ከመይ ጸኒሑ ውድድር? ብጣዕሚ ጽቡቕ ነይሩ ጸወታ። እንታይ በሃል፣ ብጣዕሚ ብርቱዕ ነይሩ ጸወታ ሓቂ ዘረባ። እዚ ማይ ጭቃ ገለመልታት ደሓን ግን ብሰላም ወዲእና ተመስገን። እስከ ኣብ ዝሓለፈ ቀዳማይ መድረኽ ንመወዳድርትኻ ከም ናይ ሎመዓልቲ ብነዊሕ ፈሊኻ ተዓዊትካ። ሎመዓልቲ እውን ክንደይ ዙርያ ክተርፎ ከሎ ኢኻ ፈሊኻዮም? እስከ ከመይ ነይራ እታ ዝወሰድካያ ስካቶ? እታ ዝወሰድኳ እንታይ በሃል፣ እታ ሪስክ ብጣዕሚ እንታይ በሃል እያ ነይራ። እታ ቅድም እታ ቁጽሪ ርእየ ኣርባዕተ ዙርያ ምስ ተረፈታ ከይደ ስካቶ ገይረ። ሽዑ ኸዓ ደሓን እየ፣ እንታይ በሃል እየ፣ ኖርማል እዩ ዘወይረ፣ ማእከላይ ገይረ ስናነይ እናሓለኹ ምስ ጠመትኮም ገፊሓትለይ ብኣ ገይረ ቀጺለ እያ። እስከ መወዳድርትኻ ኣብ ዝሓለፈ ቁጽሪ 90 ምሳኻ ዝሃደመ ነይሩ፣ ሎሚ ግን ንበይንኻ ኢኻ ከይድካ። ካብ ቀንዲ ኣንጻር መቀዳድምትኻ ዝነበረ ስግኣት እንታይ ይመስል ነይሩ? ድሮ ቅድሚ እቲ ኣርባዕተ ዙርያ ትብሎ ዘለኻ እውን ምስ ወላዲኻ ብምልክት ክትዕልል ንርእየካ ነይርና፣ ክትዘራረብ እሞ እንታይ ከመይ ኢኻ ትወስዶ ነይርካ? እቲ ሙሉእ ተኣማንነት ድዩ ነይሩካ? ኣነስ ኣብ ነብሰይስ እዛ ጾታስ ናተይ ኢለ ሓሲበያ ነይረ። ሓምሻይ ዓቐብያ ደሓን እያ ዓቐብ ከኣ ዲቤ ናተይ ኢለ ሓሲበያ ነይረ። ካልኣይ ከኣ ተሰማሚዕና ኢና ኣትና ነይርና ምስ እንታይ በሃለይ። ብጣዕሚ እንታይ በሃል ነይሩ ጸወታ ጽቡቕ እየ ከይደ። እስከ ተራ ንኡስ ዞባኹምን ኣሰልጠንትኹምን ከመይ ምድላዋት ትገብሩልኩም? እዚ ወሲድኩሞ ዘለኹም ዓወት እውን ውጽኢት ናቱ እዩ እሞ ከመይ ነይሩ? ብጣዕሚ ጽቡቕ ነይሩ። ኣሰልጠንትና ብጣዕሚ እዮም ዝሕግዙና። ኣብ ኩሉ ምሳና መኪና ገይሩና ወፀ ትሬን ስራሕና እዩ። እዚ ዓወት ከዓ በቃ ናትና ኢልና ኣሚንና ኢና ኣቲና። በቃ ብጋንታ ዋላስ ክንወዛ ኢና ከምኡ ኢለ እየ ኣሚነ ኣትየ ኣለኹ። ኩሎም ተቐዳደምቲ ኣብ ዝለዓለ ደረጃ በፂሖም ዘለዉ እንተ ደኣ ርኢናዮም፣ በዚ ንስኹም ተካይድዎ ዘለኹም ግራስሩት ጀሚሮም እዮም ኣብ ዝለዓለ በፂሖም እሞ፣ ከምዚ ንዕዘበካ ዘለና ድማ ብቕዓት ዘለካ ተቐዳዳማይ ኢኻ እሞ፣ ኣብቲ ናይ ፌደሬሽን ምምዝጋብን ዝለዓለ ደረጃ ምብፃሕን ዘሎ ሕልምኻ እንታይ ይመስል? ኣብኡ ደኣ ብጣዕሚ ፅቡቕ እዩ፣ እንታይ ይበሃል፣ ብጣዕሚ ፅቡቕ እዩ እንዳብሎ። ሓገዝ ወለዲ እንታይ ይመስል? ምትብባዕ ብሽግለታ ናይ ምግዛእ ይኹን ናይ ምምዝጋብ? ብጣዕሚ ፅቡቕ፣ እንታይ ይበሃል ኣለዎም። ኣዋይ ሙሉእ ተስፋ እዩ ዘለዎም። ክትፃወት ክትቅፅሎ ኢኻ ንዝመፅእ? እወ፣ ንዝመፅእ ደኣ ክቕፅሎ እየ። ኣብ ዝመፅእ በቃ ቀፂለ ብታይ በሃል ኣብቲ ካልኣይ ዲቪዥን ወይ ቀዳማይ ዲቪዥን ክኣቱ እየ ዝብል ዘለኹ ነራ። ኣብኡ ከማን ከም ዝግበረለይ። ፅቡቕ፣ ንሕና ተሪፋትኩም ዘላ ሓንቲ መድረኽ እያ እሞ፣ ክልተ መድረኽ ቀዳማይ ኮይንካ ተዓዊትካ ኣለኻ። ከመይ ክትዳለወላ ኢኻ? ሳልሳይ ግዜ ክትዕወት ዲኻ? ከመይ እስከ? እወ፣ እዛ ሳልሰይቲ እውን ኣዋይ ክዕወተላ እየ ንዝብል ብሕጂ ከማን ክሰርሓላ እየ ትሬን። ፅቡቕ፣ እዛ ሳልሰይቲ ከማን ኣዋይ። ደጊምና እንቋዕ ሓጎሰካ፣ ናይ መወዳእታ ተመሓላልፎ ዕድል ክበካ። ሕራይ ንኹሎም ገዛና ፋሚሊ ሙሉኦም፣ ወንድሞይ ሮቤል መሓሪ ኣብ ጋንታ ደቡብ ደሎ፣ ሓወይ ፍትሓዊ ትፅቢት ደሎ፣ ንዖም ብመጀመርታ ዮሃና ክብል ደሊ። ካልኣይ ከዓ ኣለዉ ከም ዓርከይ ኮይኑስ ከም ጊም ብፋሚሊ ንራኸብ ብዳዋርዕ ይበሃሉ። እሶም ከማን ንኹሎም ዮሃና ክብል ደሊ። ናታን ዓርከይ ከዓ ካብ ኩሉ። የቐንየልና፣ እንቋዕ ሓጎሰካ፣ ቀጽሎ። ሕራይ። ተኸታተልትና፣ ተቐዳደምቲ ደቂ ኣንስትዮ እውን ውድድረን ዛዚመን ኣለዋ። ንኻልኣይ ግዜኣ ተቐዳዳሚት ናይ ንኡስ ዞባ በሪኽ ሳራ ምስግና ደጊማ ተዓዊታ ኣላ። ሳራ፣ ከመይ ጸኒሑ ውድድር? ጽቡቕ ጸኒሑ። ምልምምድ ከመይ ጌርኪ ኣቲኺ? ንኻልኣይ ግዜኺ ዓቂብክዮ ክደለኺ? እስከ መወዳድርትኺ ከመይ ረኺብክየን? ጽቡቕ፣ ብርቱዓት እየን፣ ምሻሉ ንፉዓት እየን ኩለን። ካብቲ ዝሓለፈስ ሎሚ ከማን ክሳይ ይኸውን ይብርትዕ ማለት እዩ። ምሽ ደሓን ጽቡቕ ነይሩ። ክራማት ብምዃኑ ጠሊ ዘለዎ ማይ ዝነበሮ ውድድር ኢኽን ኣካይድክን። ከመይ ነይሩ እስከ ኣብቲ ምልከት ብሽግለታ ኹን ካልእ፣ ከመይ ረኺብክን እዚ ውድድር? ጽቡቕ፣ ክሳይ ኮይኑ ሸታሕታሕ ገለ ከይንብል ቁሩብ ፈሪሐ ነይረ። ኣብዚ ትሬን ጌርና ነይርና፣ ሕጂ ኣብ ትሬን እንዳገበርናሉስ ማይ ሃሪሙ ነይሩ። ሕጂ ከምዚ ሸተት ገለ ከይብል ብጣዕሚ ፈሪሐ ገለ ነይረ። ደሓን ግን ነይሩ፣ ጽቡቕ ነይሩ። እዚ ክራማት እዚ ማይ ዘሎ ክሳይ ገለ ከዓኒ ምሽ ስለ ንረስን ገለስ ኣብኡ ከሎ ኖርማል ስለ ዘሎ ከዓ መይሱ ዝሓለ ክሳይ ንኸይትረስን ከማን ክሳይ ይኾነካ ማለት እዩ። ጽቡቕ፣ እስከ ንኡስ ዞባ በሪኽ ናይ ብሓቂ ሎሚ ካብ ናይ ዝሓለፈ ሰለስተ ተቐዳደምቲ ኢኽን ተሳቲፍክን። ሎሚ ብምኽንያት ጥዕና ሓንቲ ኣይተሳተፈትን፣ ክልተ መጺኽን። ዕጥቅኽን ግን ከም ናይ ገዛ ባንዳ መወዳድርትኽን ሎሚ ሙሉእ ኮይኑ ኢኽን መጺኽን። ከመይ ረኺቦሞ? ሓጒስክንኦም ኢኽን ኣብ ዝሓለፈ እሞ ጽቡቕ ዕጥቂ ጌርክን ኢኽን ቀሪብክን። ከመይ እስከ እንታይ ዓይነት ምድላው ገይሮምልክን? ብጣዕሚ ጽቡቕ ምድላዋት ገይሮምልና። ምሽ ማራ ሞራል ገለ ልዕሊ ኩሉ ሞራል እንድዩ። ሞራል ሂቦምና ገለ፣ ዕጥቅና ገለ ከዓ ኩሉ ሓደ ገይሮምልና ገለ ምሽ ማራ ተሓጒስና። እስከ ደጊምና ንተቐዳደምቲ ደቂ ኣንስትዮ ኣብዚ ንኽመጻ ከመይ መልእኽቲ ትህብየን? ማለት ዋሕዲ ኣለክን ልክዕ እዩ፣ ግን ብዙሓት ከዓ ብትምህርቲ ዝመጻ ኣለዋ። ንኽመጻ እስከ ደጊምክ እንታይ ለበዋ ተመሓላልፍለን? ክጅምር ኣለወን። እንታይ እሞ ክብለይ፣ ምሽ ከምቲ ብቐዳማይ ድበልኩ እዩ፣ ትፈርሕ ኢኻ ገለ፣ ንኸይትወድቕ ገለ፣ ኣብ ብሽግለታ ብዙሕ ነገር እዩ ዘጋጥመካ። ሕጂ ፈሪሐን ክኾና ይኽእላ ገለ፣ ምሽ ኩሉ ነገር ግን ክጅምር ኣለወን። ጀምራ ክብለን ንደሊ ማለት እዩ። እስኺ ኣቐዲምኪ ናይ ኩዕሶ ተጻዋቲት ኢኺ ነይርኪ። እቲ ስፖርቲ እውን ጋሻ ኣይኮንክን። ካብ ናይ ኩዕሶ እውን ኣብ ብሽግለታ መጺኺ ኣለኺ። እስከ እንታይ ፍልልይ ረኺብክሉ? ኣበይ ይሓይሽ? ከመይ ንዓኺ ምስ ናትኪ ዝኸይድ እስከ? ወይ፣ ጽቡቕ እዩ። ዝሓይሽ ዝረኣኹሉ ከዓ እዛ ኮርሶ ኣነ እዛ ምሽ ብቕዓተይ ኩሉ ክሳይ ዝገበርኩሉስ ኣብዛ ኮርሶ ማለት እዩ። ዋላ ኣብ ኩዕሶ ነይረ እንደ ግን ካብኡ ናብኡ ግን ኣብ ኮርሶ ኣነ ብቕዓተይ ክሳይ ገይረሉ ማለት እዩ። ኣብ ዝሓለፈ ሰሙን ዝተወዳደርክላ ብሽግለታ ሎሚ ሒዝክያ ኣይመጻኽን፣ ብናይ ካልእ ናይ ደቂ ተባዕትዮ ጌርኪ ክትወዳደሪ ተዓዚብና። እስከ ብዛዕባ እዚ እንታይ ብሽግለታ ናይ ውልቂ ክለኪ ዶ የብልክን? ወይ ብንኡስ ዞባ ክግበረልኪ ዝኽእል ነገር ኣሎ ድዩ? ወይ ብመንገዲ እንታይ ትሓስቢ? እስከ ሳይክል ቀያይርካ ምእታው ዝተፈላለየ ንዓኺ ነቲ ኣብ ልምምድ ዝገበርክሉን ናብ ውድድርን ክፈላለ ስለ ዝኽእል፣ እስከ ብዛዕባ እዚ እንታይ ትብልና? እወ፣ ናተይ ሳይክል የብለይን። ናይ ክረምቲ ኢለ ጀሚረ፣ ጽቡቕ ከዓ ከይደ ኣለኹ ማለት እዩ። ናይ ክስታይ ኣለና፣ ናይ ጋንታና ናትና ናይ በሪኽ ሽግለታ ኣለና። ሕጂ ሮታ ገለ ስለ ዘርክበኒ ንዓይስ ክስታይ ክትኮነኒ ይከኣለትን። ንውድድርስ ሒዝያስ ክመጽእ ኣይከኣልኩን። እታ ትሕሸኒ ገይረ ማለት እዩ። ሕጂ ትሬን ኣለዎ። እቲ ብቐዳማይ ድሃበኒ ከዓ ሎማዓንቲ ትሬን ነይርዎ። ሕጂ ካልእ ሳይክል ካብዚኣ መጺኣ ከዓ ለሚነ ማለት እዩ። ናተይ ከዓ ክገብር እየ። ጽቡቕ፣ ናትኪ ሳይክል ትውንን እውን ንሕና ኣብ ዝመጽእ ሰብ ሙሉእ ተስፋ ኢና። ንሳልሳይ መድረኽ እውን ተዓዋቲት ክትኮኒ በዚ ኣጋጣሚ እስከ የውሃና ትብልዮም ኣካላት ዕድል ክንበኪ። ናራይ መጀመርታ ንወላዲተይ ነገሰት ሓጎስ፣ ካብኡ ቀጺለ ከዓ ነኮይ ማለት እዩ። ነኮይ ደበሳይ ሓጎስ ብጣዕሚ እየ ከመስግኖም ዝደሊ። ካብኡ ቀጺለ ከዓ ዕጥቂ ገለ ድሃበኒ ሎማዓንቲ ሳዶር ኢሳያስ ከመስግኖም ፈቱ ማለት እዩ። የቐንየልና ስለ ዝሃብክና ዕድል፣ ንሕና እውን ደጊምና። ጽቡቕ ኣሰልጣኒ ምሕረተኣብ በየነ ሕጂ እውን ምሳና ኣሎ። ንንኡስ ዞባ ዕዳጋ ሓሙስ ወኪል እዩ ተቐዳደምቲ ዘፍሪ ዘሎ። እስከ ከመይ ኣሎ ምሕሬ ውድድር? ዋ፣ ሎማዓንቲ ሳንዲያጎ ሓወይ ውድድር ብጣዕሚ ጽቡቕ፣ ምስ ክሊሙ፣ ምስ ማዩ፣ ኩሉ ነገር በቃ። እቶም ቆልዑሲ ብጣዕሚ በቃ ከምዚ ተጸበናዮም። ጀመርቲ ከም ምዃኖምሲ እዚ ማይ ኩሉ ተጻዊሮም፣ እዚ ዘርእዩና ዘለዉ ልዕሊ እቶም ናይ ፌደሬሽን ውድድር እንድዮም ዘርእዩና ዘለዉ። ብጣዕሚ መሰጢ ጸወታ ዝኾነ ርእዮምና ኣለዉ። ብጣዕሚ ንፉዓት ማለት እዩ። ጽቡቕ፣ ግራስሩት ተካእቲ ተቐዳደምቲ ማውንቴን ባይክ ናብ መሰጋገሪ ናብቲ ናይ ፌደሬሽን ማውንቴን ይኹን ናብ ዩዝ ዝኸዱሉ እዩ እሞ፣ ከመይ ውጽኢት ይርከቦ ኣሎ? ብዙሓት ዶ ታለንት ዝኾኑ ንርኢ ኣለና? ከመይ ብወገንካ? እገርመካ፣ እዛ ናይ ምምሕዳር ክረምታዊ ትካየድ ውድድር ፌደሬሽን ዞባ ማእከል ብጣዕሚ ከመስግኖም እደሊ። ምኽንያቱ ንብሙሉአን ምምሕዳራት ነፍሲ ወከፍ ተቐዳደምቲ ንኸዳልዋ የዳልወን ኣለዉ። ቁሩብ ኣብቲ ውድድር ሕጽረት ማለተይሲ ሰለስተ ውድድር ኮይኑ ሓሙሽተ ውድድር ተዝገብሩሎም ነይሮም ካብዚ ንላዕሊ ምርኣና። በርዚኦም ተካእቲ እንድዮም። ጽባሕ ንግሆ በዚ እዮም እኳ ቢንያም ኢልካ፣ ሄኖክ ኢልካ፣ ኩሎም እዞም ዓበይቲ ተቐዳደምቲ ብናይ ምምሕዳር ግራስሩት ጀሚሮም ኣብ ፌደሬሽን ዞባ ማእከል ኣእቱ፣ ካብኡ ከዓ ናብ እንዳ ኮርሶ ዩዝ፣ እንዳ ኮርሶ ጁኒየር እናበሉ ይዓብዩ ማለት እዩ። ስለዚ እዚ ንሪኦ ዘለና ብጣዕሚ ተካእቲ ኣለዉና። ካብዚ ንላዕሊ ንኽፈርዩልና ከዓ ዝያዳ ንሕና እንዳጎስጎስና ንከይድ ኣለና። ንሕና ሕጂ ከምዚ ትሪኦ ኣብ ጋንታ ናትና ኣሰልጣኒ ዝነጥፍ፣ ግን ዕዳጋ ሓሙስ ከዓ ኣብቲ ጎንና ስለ ደላ፣ ዕዳጋ ሓሙስ ሕጂ ሓይሎም ኣብ ኩዕሶ እዩ። ኣብታ ዘለዋ ተቐዳደምቲ ግን ካብ ነዊሕ ኣትሒዝና ስለ ንሰርሓሉ፣ እቲ ትሬን ንሰርሓሉ ኢና ከዓ ዋጋ ከፊልናሉ ዘለና። ኣብዚ ሎማዓንቲ ከዓ ርኢኻዮ ብጽቡቕ ተጻዊቶም ቀዳማይ ካልኣይን ወጺኦም ኣለዉ። ንምምሕዳር ዕዳጋ ሓሙስ ከዓ ብጣዕሚ ነመስግኖም ማለት እዩ። ጽቡቕ ውድድር ናይ ዓበይቲ እውን ደወል ተሃሪሙ ኣብ ምዝዛም እዮም ዘለዉ እሞ፣ የቐንየልና ስለ ተሓበሬኻ ምሑሬ። ኣብ መወዳእታ ትብሎ ዕድል ክበካ። ኣብ መወዳእታ ክብሎ እደሊ፣ ኩሎም ወለዲ ነዚ ተቐዳደምቲ ኣብ ቅድድም ብሽክለታ ዘለዉ ብምሉኣትና ሰልጠንቲ፣ ወላ ፌደሬሽን፣ ወላ ሳንዲያጎ፣ ኩላትኩም ማለት እዩ፣ ነዞም ተካእቲ መንእሰያት ንሃገር ጽባሕ ንግሆ ዝትክኡና ብምሉኣትና ብሞራልን ብስንቅን ብኩሉ ክንሕግዞም ክንክእል ኣለና። ተቐዳደምቲ ኣሽሓት ኣለዉና። ካብዚኦም ከም በዓል ቢንያም፣ ሄኖክ፣ ልዕሊኦም ዘለዉ ተቐዳደምቲ ኩሎም እዞም ዝሓለፉ መርሃ ቅዱስ፣ ዳንኤል፣ ናቱ፣ ብምሉኦም እዞም ፕሮፌሽናላት እንድሕር ኣምጺናዮም ካብኡ ንላዕሊ ክነብዝሖም እንድሕር ኮይና ኣብዚ ታሕቲ ጎስጒስና ክንሰርሕ ኣለና። ንሕና ከዓ ከይተሓለልና ክንሰርሕ ኢና። ስለዚ የቐንየለይ ሳንዲያጎ፣ ኩሉ ነገር ትገብሮ ዘለኻ። ቴንኪዩ እኳ፣ ኣነ ብጣዕሚ የመስግነካ። ቴንኪዩ ምሕሬ። ሕራይ ክቡራት ተኸታተልትና፣ ኣቦ ወንበር ንኡስ ዞባ በሪኽ ምሳና ረኺብና ኣለና። ብዛዕባ ዝካየድ ዘሎ ጨንፈር ስፖርት ምስ ፌደሬሽናት ናይ ዞባውያን ብምትሕብባር ውድድር ክረምታዊ ዓመታዊ ዝካየድ፣ ኣብዚ እውን ኣቦ ወንበር ናይ ኩሉ ናይ ኩዕሶ፣ ኣትሌቲክስ፣ ብሽግለታ ምሳና ኣሎ። ኣቶ መብራህቱ፣ ከመይ ጸኒሕካ? እግዚኣብሔር ይመስገን፣ ብጣዕሚ ጽቡቕ ጸኒሕና። ጽቡቕ። እስከ ብሽግለታ ኣብ ንኡስ ዞባ በሪኽ ክንብል ከለና ሓደ ካብቲ ዝዓበየ መሰረት ብዙሕ ዘፍሪ እሞ፣ ከመይ እስከ ተዳሊኹም መጺኹም ኣለኹም ምስቲ ናይ ዝሓለፈ ብምግንዛብ? ከምቲ ናይ ቀደም ኣይከውንን እዩ፣ ግን እቲ ብመጠኑ እቲ ንሕና ክንገብሮ ንኽእል ጌርና ኢና መጺእና፣ ተዳሊናሉ ኢና። ክልተ ተቐዳደምቲ ብሉጻት ኣለዋኹም። ሎሚ ቀዳመይትን ሳልሰይትን እየን ተዓዊተን። እዘን ተቐዳደምቲ እስከ ከመይ ረኺብኩሞ? እንታይ ዓይነት ምድላው ከም ትገብሩለን? ብጣዕሚ ጽቡቕ። እቲ ቀንዲ እቲ ናተን ሓይሊ እዩ። ከምኡ እውን እቲ ክንገብሮ ንኽእል ንሕና ምድላዋት፣ እቲ ክንገብሮ ንኽእል ናይ ሽግለታ ምድላው ጌርና ኢና። እተን ሽግለታ ንዐን ዝበቕዓ ኣይኮናን። ብሓቂ ተሓይሻ ንሕና ናይ ሽግለታ ሽግራት ኣለና እዩ። ሽግለታ እዚ ተደጋጋሚ እኳ ተሓቲቱ እንተነበረ፣ ግን ክሳብ ሕጂ ተመለሰን ዘሎ፣ ክምልሱልና ግን ተስፋ ንገብር ኢና። እቲ ሽግለታን ብዓቐነን ዝተሰርሓ ኣይኮናን። ብሓይለን እየን ዳርጋ ወፂኦን። እቲ ስልጠና ንኩሉ ዘሰልጥኖ ስራሕ እዩ ተሰልጢኑ። ኣብ ዝኾነ ከምቲ ዝግባእ ናይ ስልጠና ተኻይዱለን፣ ንሳተን እውን ናተን ሓይሊ ወሲኸን ነዚ ደረጃ እዚ በፂሐን እየን። እንተኾነ ግን እቲ ቀዳማይ ሽግር ናይ ሽግለታ እዩ። ሽግለታ እንተዝህሉ ነይሩ ብዙሓት ከነፍሪ ከም ንኽእል ይኣምን እየ። 100 ካብ 100 ከማን ዋላ። ስለዚ ሕጂ ናይ ሽግለታ ሽግራት ኣዝዩ ሕጂ እንተተፈቲሑ ክንዲ 10 ናይዘን ከነፍሪ ዓቕሚ ኣለና ኢልና ንሓስብ። ንኡስ ዞባ በሪኽ ከም በዓል ኦሎምፒካዊት ተቐዳዳሚት ሞሳና ደበሳይ፣ ነፍስሄሪት ደሴት ኪዳነ፣ ከምኡ እውን ብዙሓት ቤትኤል ፍጹም ብርሃን ዝኣመሰላ፣ በዓል ብድሕሪኡ እውን በዓል ኣድያም ኣለዋ፣ በዓል ቅድሚኡ በዓል ዮሃና ነይረን። ካብ ግዜ ናብ ግዜ ብዙሕ ደቂ ኣንስትዮ ደፍርየ እዩ እዚ ንኡስ ዞባ እዚ። ስለዚ ንዝቕጽል ከ ከመይ ክትዳለውሉ ኢኹም? ኣብዚ ሕጂ ናይ ዳኮርሶ ናይ ምምዝጋብ ወይ ናይ ፌደሬሽን ምምዝጋብ ከ እንታይ መደብ ክትሕዙ ኢኹም? እዚ በቲ ናይ ፌደሬሽን መምርሒ ብዝመጸና መጠን ከየቋረጽና ክንሰርሓሉ ኢና። ንሕና መደብ ከምኡ እዩ። ምናልባት ከም ዝበልካዮም በዓል ሳራ ርእሶም፣ ዮሃና ዳዊት፣ ኣድያም ዳዊት እውን ሕጂ ዘላ ዶልሺ ፋኑስ ዝበሃላ ብዙሓት ከም ዝነበራ ኩልኹም ትፈልጥወን ኢኹም። ግን እቲ ዕድመ ኣብ ቦትኡ እንዳኾነ በብደረጃአን ኣብ ደረጃአን በፂሐን እየን። ክንዲ ክንኽሎ ዝፀናሕና ብዙሓት ክነፍሪ ዓቕሚ ከም ዘለና ይፈልጥ እየ፣ ይኣምን እየ። እቲ ሽክለታ ጥራሕ ይፈታሕ። ብናይ ፌደሬሽን መምርሒ ብዝመፀና መንገዲ ግን ኩሉ ክንሰርሖ ኢና። ሕራይ እሞ ኣቶ መብራህቱ ንዛዝም ኣለና። እስከ ዝኾነ መልእኽቲ ተለካ በዚ ኣጋጣሚ ተመሓላልፎ ዕድል ክንበካ። መጀመርያ ንኣመሓዳሪ ንኡስ ዞባ በሪኽ ተስፉ ፍስሓጽዮን በቲ ዝገብረልና ምትሕግጋዝ ኣዝየ ዝመስግኖ። ምኽንያቱ ንጡፍን ስሉጥን ዝኾነ ሳልጦ እዩ ዝገብረልና። መጀመርያ ንዑ፣ ቀጺለ ነቲ ኩሉ ኮሚቴን ኣሰልጠንትን ዝሰርሕዎ ዘለዉ ስራሕ ንብምልኦም ከመስግኖም ይደሊ። ፌደሬሽን ከኣ ብዓብዩ ኩሉ ብዝገበረልና ምድላዋት ቀልጢፉ ብዝህበና ይኹን መደባቱ ይኹን ንኹሉ ዮሃና ይብል። የቐንየልና በል፣ ኣብ ዝመጽእ በርቲዕኩም ክትሰርሑ ከኣ ንሕና ሰብ ምሉእ ተስፋ ኢና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።